سلام سلام كمي تعلو كمي تحرو أمل عالم تركو تخطاتل تفتح مديا زخمكم كبراتن كبران سمعتنا بطعم زحقوس زينا حزنا لكم مسئنا لنا زينا زيك سعمو داتاتكا تلو لكم مالتي كبرات تخطاتلتي اتحزنا مسئنا زلنا حابريتا سرعات بلتقنا بزتفلا ليو ساعتات ናይ ዱሮን ፈተነታት ከም ዝገበረ ዝፍለጥ እዩ ሓደ ግዜ ነቶም ናይ ዓፋር ሓይልታት ናብ ዓፋር ጽምዶ ጌርኩም ኤርትራ ጽምዶ ጌርኩም ኢሉ ሰዲድዋ ተጨውያ ከም ዝተረፈት ፈልጢኹም ብድሕሪ እንደገና ተደጋጋሚ ናብ አርሚ ሰብዓ ሰዲዱ ተጨውያ ተሪፋያ ስለዚ ክቡራት ተኸታተልቲ አብይ አሕመድ ናብ ጭንቃቲ እዩ ዘሎ ተንዝ ዝተአማመነለን ዝነበረ መሳርሒኡ ድሮን የነረን ስለዚ ሰራዊት ትግራይ ከዓነ እቲ ዝጥቀሞ ዘሎ ቴክኖሎጂ ብጣዕሚ ዘይተገመተ ቴክኖሎጂ እዩ መጽኢ ዘሎ ማለት እዩ ስለዚ ስርዓት ብልጽግና ንዕሮት እያ ማለት እዩ ክቡራት ተኸታተልቲ ካልእ ክብለኩም ዝደልታ እዩ ክቡራት ተዓዘብተይ ህዝቢ ትግራይን ህዝቢ ኤርትራን እቲ ሕዚ ዝኸደ ዘሎ መንገዲ ብሓቂ ንሰላም በቃ ንቕሳነት ንዕቤት ዝኸደ ዘሎ መንገዲ ብጣዕሚ ክድገፍ ዝግብኦ ማንም ኤርትራዊ ማንም ትግራዋይ ክድገፍ ዝግብኦ ነገር እዩ ብዝኾነ ሓደ ሕቶ ኣለና ኣነ ማለት ክቡራት ተኸታተልቲ እዚ ጽምዶ ንኹይናት እዩ ጽምዶ እዚ ትክክል ኣይኮነን ጽምዶ እዚ ኩናት እዩ ዝዕድም ጽምዶ እዚ ገለመለና ወሉ ነቲ ናይ ሰላም ህዝብን ህዝብ ዝተራኸበ ክንደይ ዓመታት ን20 ገለና ዓመታት ተጨዊ ጸኒሑ ቤተሰብ ከይራኸብ ተኣሲሩ ዝጸንሐ ቤተሰብ ሕዚ ንእሽተን ኣየር ስለ ዝረኸበ ናይ ሰላም ኣየር ስለ ዝተንፈሰ ብጣዕሚ ሕዚ ጽምዶ ናይ ሰላም ኣይኮነን ጽምዶ ቋርጹ ጽምዶ ትክክል ኣይኮነን ገለመለና ተባሃለ ዋጭዋጭ ዝበሃል ዘሎ እዚ ኩሉ ሰብ ከውግዞ ዝግባእ ነገር እዩ ማለት እዩ ክቡራት ተኸታተልቲ ሰላም መተካእታ ዘይብሉ እዩ ሰላም እንድሕር ሃልዩ ምዕባለ ይህሉ ሰላም እንድሕር ሃልዩ ዕቤት ይህሉ ሰላም እንድሕር ሃልዩ ቅሳነት ይህሉ ሰላም እንድሕር ሃልዩ ልምዓት ይህሉ ሰላም እንድሕር ሃልዩ ዩኒቨርሲቲታት ሆስፒታላት ኩሉ ሳይንስን ቴክኖሎጂን ይስፋሕፋሕ ናይ ወዲ ሰብ ናብራ ይስተኻኸል ማለት እዩ ስለዚ እቲ እስካዕ ሕዚ ንህዝቢ ትግራይን ንህዝቢ ኤርትራን ንድሕሪት ደቂሱ ኣብ ፀገምን ኣብ ኩናትን ወረ ኩናትን ዘንብሮ ዘሎ እቲ ኩናት ስለ ዝኾነ እቲ ሕማቕ መንገዲ ናይ ክልቲኡ ህዝቢ ናተባእሶ ዝመጾ ነገር ስለ ዝኾነ ካብዚ እንታይ ትሪፍና እንተልና ድሕረትን ድንቁርናን ድኽነትን ኢና ትሪፍና ስለዚ ክቡራት ተኸታተልቲ ኩልኩም ኤርትራውያን ተጋሩ ነዚ ሰላም እዚ ክንድግፎ እዩ ዘለና ዋላ ሻዕብያ ምርሓዮ ወያኔ ምርሓዮ ደስ ዝበለ ኣካል ይምርሓዮ ንሰላም ዝመርሕ ኣካል ኩልና ክንድግፎ ኣለና ማለት እዩ ከምዚ በቃ ሻዕብያን ሕወሓትን ኣጥፊኦምና እንዲዮም ከምዚ ገይሮምና እንዲዮም ግዛዕ ምዛዕ ናበልካ እሞ ሕዚ ኣጥፊኦምኒ እዮም ኢልካ ድጋሜ ናብ ኩናት ክትኣቱ ዲኻ ስለዚ እቶም መንግስታት ናብ ሰላም እንድሕር ኣትዮም ክንድግፎም እዩ ዘለና ብኻሊእ ጉዳዮም ብዘጥፍዎ ጥፋት ከዓነ ክንጥይቖም ኣለና ተዘይኮይኑ ጽምዶይ ትጎሩ ሰላመይ ትጎሩ ናበልና ግን ተቃውሞ ክነስማዕ ይግባእን ማለት እዩ ክቡራት ተኸታተልቲ ህዝቢ ትግራይን ህዝቢ ኤርትራን ኣሕዋት ህዝብታት እዩ ሰላም ክነብር እዩ ዝግብኦ ክምዕብል እዩ ዝግብኦ ስለዚ እዚ የኽብለኩም ዝደሊ ማለት እዩ ስለዚ እቲ ኣብ 4 ኪሎ ዘሎ ሓይልታት በዓል ስልጣን ናይ ብልጽግና ኣብ መንጎ ህዝቢ ትግራይን ህዝቢ ኤርትራን ውግእን ወረ ውግእን ተሸሚሙ ክነብር ዝሓስቦ ዝነበረ በቶም ጀጋኑ ጀነራላት ትግራይን ጀነራላት ኤርትራን እቲ ብልጽግና ዝሓስቦ ዝነበረ ቀዲሞም ስለ ዝፈለጥዎ ጉዳይና ብሰላማዊ መንገዲና ንፈትሕ ብዝብል ዓብይ ናይ ጽልኢ ድልድል ተሰይሩ ማለት እዩ ክቡራት ተኸታተልቲ ናይ ጽልኢ ድልድል ተሰይሩ ደሞ ብጣዕሚ ዝገርም እቲ ዝነውሐ ቦርደር ዝበሃል በተለይ ናይ ትግራይን ናይ ኤርትራን ልዕሊ 1000 ቦርደር ኣብ ጽልኢ ጌርካስ ከመይ ጌርካ ንሓልኻ ትነብር ስለዚ ጽልኢ ንማንም ስለ ዘይጠቅም ብሰላማዊ መንገዲ ምውዳእ ነቲ ናይ መጻኢ ግዜ ናይ መጻኢ ወለዶ ዝሓለፈ ኦልሬዲ እቲ ናይ ዝሓለፈ ወለዶ ሓሊፈሎ ኦልሬዲ ብሕማቕ ይኹን ብጽቡቕ ሓሊፈሎ ካብቲ ጽቡቕ ነገር ተመክሮ ወሲድና ካብቲ ሕማቕ ነገር ከዓነ ብሕማቕ ታሪክ ሓሊፈሎ ኦልሬዲ ስለዚ ጽቡቕ ሒዝና ንቐጻል ከዓነ ሕማቕ ከይድገም ጽቡቕ ግን ቀጺልና ሒዝና ክንከይድ ህዝቢ ትግራይን ህዝቢ ኤርትራን ክነጋገድ ክትሓዋወስ ኣለዎ ማለት እዩ ስለዚ ትግራይ እውን ናጻ ሃገረ ትግራይ ክትከውን እንድሕር ኮይና
መጀመርያ ምስ ኣሕዋትና ኤርትራውያን ዘለና ጉዳይ ብሰላማዊ መንገዲ ንሳቶም እውን ዝርብሕሉ ንሕና እውን ንርብሐሉ ስትራቴጂካዊ ዝኾነ ሕውነታዊ ዝኾነ ናይ ሰላም ኩነታት ፈጢርና ንዓና እውን እቲ ምስ ዓለምና ንራኸበሉ በሪ ባሕሪ ናይ ኤርትራውያን ኣሕዋትና በሪ ባሕሪ ክንጥቀም ንዓና ዝቐረበና እዩ ተዝቀረበ ብኡ ስለ ዝኾነ ብኡ ክንጥቀም ይግባእ ማለት እዩ ንቐጻሊ ንሃገረ ትግራይ በራ ኮይኑ ከገልግል ዝግባእ ናይ ኤርትራ ባሕሪ እዩ ማለት እዩ ክቡራት ተኸታተልቲ እዚ ክብለኩም ከለኹ እቲ ክንከፍሎ ዝግበአና ዋጋ ከፊልና ክንጥቀም ኢና ብቐረባና ማለት እዩ ኤርትራውያን እውን ንዓኣቶም ዝጠቕሞም ንሱ እዩ ምክንያቱ ክንደይ ዓመት ሙሉእ መስተይ ግመል ኮይኑ ጸኒሑ እዩ ምንም ዘይተጠቐምሉ ጸኒሑ እዩ ተዓዲ እውን ብማዕቐብን ብዝተፈላለዩ ነገራትን ዓብዪ ናይ ኢኮኖሚ ጉድኣት በፂሕዋ እዩ ማለት እዩ ስለዚ ንሕና እውን እቲ ዝተፈጸመ ኣብ ትግራይ ዝተፈጸመ ጥፍኣት ቀሊል ነገር ኣይኮነን ስለዚ ካብዚ ኩሉ ህልቂት እዙይ ወፂና ሰላም ፈጢርና ዓድና ሰላም ጌርና ተሓዋዊስና ብሰላም ክንነብረሉ ንኽእል እቲ መንእሰይ ኤርትራ እናተሰደደ ብስግረዶም እናተባሃለ ብዝተፈላለዩ ነገራት እናተቐተለ እናሞተ ዝውዕል እቲ ትግራዋይ እውን እናተጨወየ ብሸፋቱ ብኸራሩ እናተሓረደ ዝውዕል ዘሎ ፈቆደ የመን ፈቆደ ባሕሪ ቀለብ ዓሳ ዝኸውን ዘሎ ትግራዋይ እውን ፈቆደ ናይ ስዑድ ጥይት እናጠቕልዎ ዝውዕል ዘሎ ኣብ ድንበር የመንን ስዑድን ዝመውት ዘሎ ንዙይ እቲ ፍቱን መፍትሒኡ ጽምዶ ሰላም እዩ ጽምዶ ሰላም ትፈጥር ከከባቢኻ ፀጥታኻ ሰላም ትፈጥር ኣብ ኤርትራ ንትግራይ ስጋኣት ክኸውን ዝኽእል ነገር ክህልየውልን ኣብ ትግራይ እውን ኤርትራ ስጋኣት ክኸውን ዝኽእል ነገር ክህልየውልን ምትእምማን ትፈጥር ስለዚ ናይ ደገ ሓይሊ እንድሕር መፂካ ከዓነ ሓቢርካ ኣፍንጭኡ ትድዕምሶ ስለዚ ከባቢኻ ብሰላማዊ መንገዲ ትመርሕ ብሰላማዊ መንገዲ ተመሓድር ኣብ መንጎኡ እቲ ንግድን ናይ ኢኮኖሚ ህንፀትን በተዛማድ መንገዲ ይዓቢ ማለት እዩ ስለዚ ነቲ ሕብረተሰብ ምቹ ኩነታት ትፈጥረሉ እዚ እቲ ትክክለኛ መንገዲ ክቡራት ተኸታተልቲ ሕዚ እውን ነቲ ሰላም ዝመርሐ ምርሓዮ ናይ ሰላም ሓይሊ ተባሂሉ ዝመፀ ናይ ጽምዶ ሰላም ኩልና ተጋሩ ኩልና ኤርትራውያን ክንድግፎ ኣለና ምክንያቱ ኣይንድግፎን እንድሕር ኢልና ኣብ ኩናትን ወረ ኩናትን ናይ ምንባር ዕድልና ዝሰፍሐ ዝኸውን ኩናትን ወረ ኩናትን ከዓነ ከም ዘየልምዐና ተደጋጋሚ ርኢናዮ ኣለና ማለት እዩ ስለዚ ነዚ ናይ መከራ ግዜ እዚ ገመድ ናይ መከራ በጢሱ ናይ ሰላም ራህዋ ዝኾነ ናይ ቅሳነትን ዝኾነ ግዜ ዘምፀልና ስራሕ ኢና ክንሰርሕ ዝግበአና ስለዚ እዚ የኽብለኩም ዝደሊ ክቡራት ተኸታተልቲ እቶም ኣብ 4 ኪሎ ንስልጣኖም ኢሎም ምስ ኣብይ ኣሕመድ እናተለሓሓሱ ጽምዶ ክፍጠር የብሉን ሰራዊት ትግራይ ክብተን ኣለዎ ግዛዕንዳዕ ዝበሃል እዙይ ማንም ዘይቕበሎ እዩ ማለት እዩ ሰራዊት ትግራይ ኣይብተንን ትግራይ ጆኖሳይድ ዝተፈጸመ ዓዲ እያ ስለዚ ኣብ ኢትዮጵያ ዘለዋ ቦታ እውን ከምቲ ንሪኦ ዘለና ዲፋክቶ ስቴት ኮይና ግፍዕና ተፈጸማ እስካዕ ሕዚ ፅንተት ዝፍጸማ ዘሎ ዓዲ እያ ስለዚ ዋና ሓይሊ ናይ ትግራይ ከዓነ ቲዲኤፍ ስለ ዝኾነ ትግራይ እውን እቲ መዋፅእ ንቐጻሊ ናይ ቲዲኤፍ ሓይሊ ስለ ዝኾነ ቲዲኤፍ ሓይልታት ትግራይ ማለት እዩ ክብተኑ የብሎምን ዲዲአር ግዛዕምዛዐ ብዝብል ስቑኢልካ ናይ ትግራይ ሰራዊት በቲንካ ንትግራይ ኣንበርኪኽካ ንምንባር ዝግበር ሸርሒ ኩልና ተጋሩ ክንግጥሞ ዝግብአና ነገር እዩ ስለዚ እዚ የኽብለኩም ዝደለ ክቡራት ተዓዘብቲ ሎማዓንቲ ዝነበረና ሓበሬታ ኣብዚ ክነብቅዕና ንቻናለይ ላይክ ሼር ሳብስክራይብ ምግባር ኣይትረስዑኹም ክቡራት ተኸታተልቲ ኣነ ብጣዕሚ ሓደ ሓበሬታ ክነግረኩም ማለት እዩ ልዕሊ 4000 ገለን ሳብስክራይበር ዝነበርዎ ዩቱብ ቻናል ነይሩና ኣጋጣሚ ኮይኑ ተዓፂኒ ስለዚ ኣነ ደሞ እቲ ዋና ዕላማይ ህዝቢ ትግራይን ህዝቢ ኤርትራን ዘለዎ ናይ ሰላም መንገዲ ጠናኺሩ ንቕፅል ኣብ ትግራይን ኣብ ኤርትራን ዘሎ መንእሰይ ክትሓዋወስ ተሓድሽ ወለዶ ሓቢሩ ናይ ክፋእ ዘይኮነስ ናይ ምጥፍፋእ ዘይኮነስ ናይ ሰላም ስራሕ ንክሰርሕ ናይ ዕቤትን ኢኮኖሚን ስራሕ ንክሰርሕ ብዓቕመይ በዚ ሚድያ ተጠቒመ ስራሕ ክሰርሕ ይሓስብ ስለ ዘለኹ ኩልኹም ኤርትራውያን ተጋሩን ኣሕዋትና ዝኾንኩም ሰላም ደላይ ኣብ ዓለም ዘለኻ ኩልኻ ነዚ ቻናል እዙይ ላይክ ሼር ብምግባር ናብ ካልኦት ኣሕዋትኩምን ንኽሪእዎ ብምግባር ሳብስክራይብ እውን ክግበር ኣለዎ ማለት እዩ እዚ ብለኩም ክቡራት ተዓዘብተይ ዝነበረና ሓበሬታ ዝመስል ይቕኒለይ ሰላም መዓልቲ ጉድ ባይ